ሳሙኤል ዓርከይ። የሱን። ይቕሬታ ጸቤካ ዶ? ኣይ፣ ኣታ ደሓይናታ ፍርቂ ሰዓት ጥራይ ደንጌካ ባ። ኣይ፣ ኤስሮም ዓርከይ። ንፍርቂ ሰዓት ሙሉእሲ ጥራይ ኢልካ? ኖርማል እኮ። ንፍርቂ ሰዓት ዳ እንታይ ክብላ ደሊኻ? ፍርቂ ሰዓት እኮ ኣብ መገዲ እንድሕር ሰብ ደው ኣቢልካ ጥራይ ኣብኡ ከላ ዕዝር ትብል። ኤስሮም፣ ኤስሮም። ግዜ እኮ። ውይ፣ በጃኻ ኢለካ ግደፈና። እዛ ባህላ እኮ ጭኒኻ እያ። ሕጂ ኸኣ ግዜ እኮ ብሩር እዩ፣ ነሓሲ እዩ፣ ወርቂ እዩ፣ ኣልማዝ ዲኻ ክትብል ደሊኻ? እዚ ባህላ እዚ ቀደም እዩ ነይሩ። ሕጂ ተቐይሩ እዩ። ሕራይ፣ ሕጂ ኸኣ እንታይ ክበሃል ጀሚሩ? ግዜ ናይ ወዲ ሰብ ካብተን ንኽነብረለን ዝተዋህበላ ዕድላት እየን። ድሕር ንዓይ ግዜ ትሰርቀኒ ኣለኻ ኸኣ፣ እተን ኣብ ዓለም ክነብረለን ዝተዋህበኒ ሰዓታት ትሰርቀኒ ኣለኻ ማለት እኮ እዩ። ኣታ ክንደይ ከተጋንን ኢኻ? ፍርቂ ሰዓት እኮ ቁም ነገር ጌርካላ ተተባሃልካስ፣ መኪናኻ ገለ ኢኻ ክትሓጽበላ ትኽእል ነው? ኣላ ኤስሮም፣ በዓል ንስኹም ፍርቂ ሰዓት መኪናኻ ጥራይ ኢኻ ትሓጽበላ ክትብሉ ከለኹም፣ ኣብ በዓል ጃፓን ግን ኣብ ውሽጢ ፍርቂ ሰዓት ከመይ ዝበለት ማኪና ሰሪሖም ንዓለም ደበርክቱላ። ብራቮ፣ ብራቮ ሊቀ ሊቃውንቲ ዮኤላ። በል ኣነ ኸይድ፣ ንስኺ ቀስ ኢልኪ ተጠቀሚ። ይህ ነበዳ ታዊኽኪ። ቆጸራ ኣለኒ ምሽ ኢለኪ ረሲዕኪ ዲኺ? ኣይረሳዕክዎ፣ ንሱ ደኣ ዋላ ንዓይ ክቆጸር ኣለኒ። ግናስ እቲ ግዜ ጌና እዩ ዘሎ ኢለ እኮ እየ። ስኒተይ፣ ከምታ ንስኺ ድንጉይኒ ከለኺ ዝቋየቖካ፣ ኣነ ድማ ብምድንጓየይ ሰባት ክቋየቑኒ ይደልኒ። ዋዕየይ ገዲፍካ እኮ ቆጸራይ ሻርፕ እየ። ሻርፕ ምዃን ጽቡቕ እንድዩ፣ ግን ኣብ መን ትድንጊ፣ ኣብ መን ሻርፕ ትመጽእ ሰብ ትፈልጢ። ኦይ፣ ቆጸራ ቆጸራ እዩ። ሰባት ብቆጸራ እዮም ዝምዘኑ ብለኒ ነይሩ ባባ። ንሱ ደኣ እሞ ጽቡቕ እኮ ኣሎ፣ ንመን ጠፍኦ ዝደኣኒ። ግን ፈላልየ ኢልኪ። ኣወዳት ከኣ ደሓር ኣብ ቆጸራ ሻርፕ ትመጾም ጓል ብጣዕሚ እዮም ዝድነቁ። የድንቑኻ ማለትኪ ድዩ? በል ክትፈልጥ፣ ኣነ ኸኣ መደንጎየይ ምኽንያት ኢንተርነት ኣትየ ጎጉል ከፊተ ፍልጠት እየ ክምገብ ጸኒሐ። እዛ ዘረባኻ ሓሶት እንድያ ኤስሮም ዓርኪ። እንታይ መሲልካ ዘኪራትኒ? ናይ ሓደ ለባም ዝበሎ እዩ። ደቂ ሰባት ነቲ ዝፈልጥዎ ክንዲ ዝገብሩ፣ ነቲ ዘይፈልጥዎ ክፈልጡ ናብ ቤት ትምህርቲ ይኸዱ እሞ፣ ድሕሪ ምባል፣ ኣብ ቤት ትምህርቲ ደንጒኻ ምኻድ ጌጋ ምዃኑ እንዳፈለጡ ደንጒዮም ይኸዱ። ሽዑ ነቲ ዝደንጎይዎ ጌጋ ክሽፍኑ ክብሉ ተወሳኺ ይሕስዉ፣ መመኽነይታ ኣምጽኡ፣ ካልኣይ ጌጋ ፍጽሙ። ኣታ ንስኻ ከኣ በቃ ምሉእ መዋእልካ ኣኺልካ ኣሪስቶትል ከምዚ ሰሪሑ፣ ዳርዊን ከምዚ ደጊሙ፣ ኣይዛክ ኒውተን ከምዚ ደጊሙ ክትብል ክትነብር። እቶም ናትና ምሁራት ከ እንታይ ደይብሉ ወይ ደይዛረቡ ድዮም ኮይኖም? ኣይኮነን። ኣነ ከምኡ ይበልኩን። እንታይ ደኣ? ግን እሞ በዓል ንስኻ በየነ ከም ዝተበለ፣ እድሪስ ዝተበለ፣ ዳሃብ ዝተደገመ ተይልናኩም ከመይ ጌርኩም እዮም ክትቅበሉና? ደየለኹም? ናይ ግድና ናይ ደገ ባዕዳውያን ሰባት ክንጽውዓልኩም። ወረገ ሓደ ሓደ ግዜስ ኣነ ባዕለይ ንመጀመርታ ግዜ ድብሎ ብሂላት ወይ ዝኾነ ነገር ኣይዛክ ኒውተን ከምዚ ኢሉ ነይሩ ገለ ድብለሉ ግዜ እኮ ኣሎ። እሂ ስለምንታይ? ዋ፣ ካብ ኣዴታትኩም ሓትነታትኩም ትናፍቑ ስለ ትበዝሑ። ንዓባ በጃኻ ግደፈና። እሞ ኣነ እኮ ከምዞም ትብሎም ዘለኻ ሳክት ሰባት ኣይኮንኩን። ብዘይ ምኽንያት ሲ ድንጉነ። ኤሲ፣ ድኹም ሰብ ኩሉ ግዜ ናይ ጌግኡ መሸፈኒ ኣብ ሓሶት እናንገርገረ እዩ ዝነብር። ኣወዳት ምስ ኣዕሩኽቶም እንታይ ድዮም ዝብሉና? ኣብ ሰዓታት ጠበልበል እናበለት እያ ትመጽእ። ማራ እታ ሓመለይ ቅጫ ዝኾነትሊ እናበለት እኮ ሓምሊ እኳ እዮም ዝገብሩና ንዓና። ኮተ ቸንትራ፣ ኣነ ብሰዓተይ ምምጸይ ጥራይ ዘገድሰኒ። ወረ ሓደ ሓደ ግዜስ ቅድሚ ቆጸራይ ቅድሚ 10 ደቂቕ ገለ እየ ዝመጽእ። ዋ፣ መሓዛይ ዳሞ ሓቅኺ እንዲኻ፣ ኣወዳት ኣይኮኑን ድሌን እዮም ክትብሊ። ዋ፣ ኣብ ቆጸራ መጽያ ኢሉ ዝነዕቀኒ ወዲ ተልዩ፣ ኣሽሓት ዓመታት እባ ከይረኣየኒ። በሊ ክትፈልጢ፣ ዓርክኺ ዕብድብድ ክብለልኪ ተደኣ ኮይኑ፣ ኣብ ቦታ ቆጸራ ኮፍ ኢሉ ንዝጠመታ ጓል፣ ኦይ፣ እዚኣስ ንሳ'ያ ትኸውን እንዳበለ ክሳብ ኮፍ ኢሉ ዝጽበየኪ ቋሕመም ክሳብ ዝብል፣ ፍርቂ ሰዓት ወይ ሰዓት ግድን ክትድንጉዪ ኣለኪ። እንታይ ክትብሊ ዘለኺ? ንስኽስ ነቶም ናይ ቅድሚ ሕጂ ዝነበሩ ኣፍቀርትኽስ ከምኡ ትገብርዮም ነይርኪ ማለት እዩ? እዚ ደኣ እሞ ቀሊል እንድዩ። ይጥዕመኪ ድዩ ኢሉ እንድሕር ሓቲትኒ፣ ዋላ እናጠዓመኒ ከሎ ኣይጥዕመንን እዩ ዝብሎ። ሓደ ሓደ ግዜ ዋላ ቦታ ቆጸራ ኮይኑ ኮፍ ኢልና ተጸብየኒ ከሎ፣ ድውል ኣቢለ፣ ተጸሊእኒ ስለ ዝኾነስ ኣይመጽእን እየ ዝብሎ። በቃ። ዋ! ዋ! ኦይ፣ በጃኻ ኢለካ፣ እዛ ዘረባ ሕጂ ኣኽላ። ካብዚ ኩሉ ሃለውለው ንብል፣ ይቕሬታ ኢለ ዓጽያ ኣለኹ። በቃ ይቕሬታ። ጽቡቕ። ሕጂ ግርም ተዛሪብካ። እዚ እውን እኮ ካልእ እዩ ድኽእሎ። ኣነ ዝገርመኒ ግን እታ መሓባኻ ምሻላ መን እያ ትበሃል? ስኒት ድያ ገለ? ከመይ ዝገይር ትጸልኣ ኣለኹ? ዋ፣ ተዓዲላ ክትብል ዲኻ? ኣንታ ከመይ ገይራ እያ ትዕደል? ንስኻ ብደቓይቕ ትጸባጸብ። ኣዋልድና ከኣ ሰዓት ምድንጓይ ኖርማል እየን ድሓስብኦ። ስለዚ ብዘረባ ጡቕ ተብላ ትኾን። ወረገ እቲ ምኽንያት እሞ ክንደይ ክትብሊ ኢኺ? ጋሻ እንዲ መጺኒ፣ ቡን እንዲ ሒዘ ኮይነ፣ ረሲዐየ እንዴ፣ ደቂሰ እንደ ኮይነ፣ ውይ፣ መዓት ማለት በጃ። ፈጺመ ይኣምነክን እየ። እመን ትእመን መቸም ኣነ ከምኡ እየ ዝገብር። ወረጋ ሓንሳብ ሓንሳብ ከምዚ ቀልጢፈ ታክሲ ተረኺበ ወይ ከዓ ራይድ ሓቲተ እንድሕር ተማሊኦምኒ፣ ድሕሪ ርብዒ ሰዓት ናይ ቆጸራ ገለ ምሽ በጽሕ፣ ፍርቂ ሰዓት ካብቲ ከባቢ ርሕቕ ኢለ ዘወር ክብል እየ ዝውዕል። ወይ ከዓኒ ከምዚኣ ኢንተርነት ቁርጽ ኣቢለ ናይ ፍርቂ ሰዓት ቻት ትገብር። ኣቲ እንታይ ክትብል ኣለኻ? ደሓር ከኣ ክነግረካ፣ ደቂ ኣንስትዮና ሰዓት 4 እንድሕር ቆጺርካየን፣ እታ ዝነፍዐ ሰዓት 4 ሜክኣባ ጌራ ሽዑ እያ ክዳውንታ ምቕያር ትጅምር። ኩላተን ወይ መብዛሕተን ኢልካ ክትድምድም ኣይትኽእልን ኢኻ። ኣንታ ዳርጋ ኩላተን እምበር እንታይ መብዛሕተን ከማን። ደፈና ጥራይ። እዚ ናትካ እዩ። ኣነ እኮ ንምእማን እኮ እዩ ሸጊርኒ ዘሎ። ኣስኒ፣ በዓል ንሕና ውዑያት ንበሃል ከምኡ ዘይገበርናስ፣ ንስኺ ስኒት ከም ስመራ ተባሃልክስ ከምዚ ክትገብሪ? ግን ኣብ ናይ ስራሕ ይኹን ኣብ ናይ ቤተሰብ ቆጸራ ኣይድንጉን እየ። ኣብ ሰዓተይ ጥብ ዝብል ኩሉ ሰብ ንስኒት ከይድንጉያ እናበለ እዩ በቃ ዝዛረበለይ። ኣብ ናይ ምኽቻች ግን ንወዲ ሸቐልቀል፣ ቋሕመመም፣ ሃነይነይ እዩ ዘብሎ። ኪዲ። ዝዓርከይ፣ ያላ በል ኣነ ክገድፈካ። ዋ፣ ናበይ ደለኻ? ቆጸራ ኣለኒ። ንሓንሳብ ባ ኮፍ በል፣ ዘየዕለልና ከማን። ሄስሮም፣ ደልየካ ኣለኹ ኢልካ ምስ ደወልካለይ፣ ሰዓት ግዜ ስለ ዝነበረትኒ ካብታ ግዜ ሂበካ። ንስኻ ግን ፍርቂ ሰዓት ደንጒኻ መጺኻ ከይኣኽለካ፣ መሊስካ ርብዒ ሰዓት ከኣ ኣብ ሃለውለው ግዜኻ ኣሕሊፍካ። ኡፍ፣ ኣታ ሕራይ ሰሚዕናካ ኣለና። ደሓር ከኣ ጌና ድልዱል ርብዒ ሰዓት እኮ ኣለካ። ኣበይ ከም ተቋጸርኩ ፈሊጥካ ዲኻ? ኣንታ ኣብ ዝኾነ ተቋጸር። ደሓር ከኣ እንታይ ዋላ ኣብ ጸሎት ዋላ ኣብ ሕምብርቲ ዲኻ ተቋጺርካ? ዋላ ኮንትራት ታክሲ ጌርካ ደይትኸይድ? እዋይ መሓዛይ፣ ኣቲ ስቕ ኢሎም እዮም ሰባት ነዘን ውዑያት ንበሃል ዘምርሩና። ዋ፣ ንዓና ከ እንታይ ገዲፎምልና? ኣብ ስቕ ዘሎ መሰቓስቕ ኢሎም እኮ ሳጋ ኣውፂኦምልና። ኣነ ግን ዘዋፀካ ኢኻ ትገብር። ኣነ ግን ናይ ሼክስፒር ኣበሃህላ እየ ዝጥቀም። እውይ ሩዱይ፣ ሎማዓንቲ እዛ ዘረባ ደንጊኽያ ዶ? ኣይነይትን ዘረባ እያ እዚኣ ኸ? እዛ ኸማን ኣንባቢት መጽሓፍ ምዃንኪ ትሕብር ሜላ ጣዕ ተብልና ንዓና ምሻላ። ከመይ ማለትኪ እዩ? ኣቲ እዛ ኸማን ኣብ ናይ ኩስቶ መጽሓፍ ከም ዘንበብክዎ፣ ኩስቶ ኣብ መጽሓፉ ከም ዝበሎ ትብል ኣበሃህላ ምሻላ። ነቶም ብዙሕ ዘይነንብብ ጣዕ ተብልና። ኪዲ፣ ኣነ ዶ ከምኡ እብል እየ? ዋ፣ ትብሊ ጥራይ። ኣብ ናይ 10 ደቂቕ ዕላል እኮ 10 ሽም መጽሓፍቲ ወይ 10 ደረስቲ ግድን ኢኺ ክትጽውዒ ዘለኪ። እዎ፣ ተጋንኒ። ኣነስ ከምኡ እብል? ወይ ኣነ፣ ውይ። ኖ፣ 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 ኖ። ርብዒ ሰዓት ኣሽንኳይ ብኮንትራክት ታክሲ፣ ናተይ ማኪና ተትህልወኒ ከማን ከተተኣማምነኒ ትኽእል። ኦኬ፣ ደሓን ካብ በልካ ደኣ። እምበር ኣነ ከማን እኮ ምስታ ብሊጠይ ቆጸራ ኣለኒ። ሴኔታ። ኣይ፣ ዓርኪ። ምስ መን እሞ ክብለካ እየ? ዋላ ምስዚኣ ኢለካሲ፣ ኣይ፣ ትፈልጠኒ ኢኻ፣ ሕጂ ትርጉም ዝበሃል የብሉን። ኣነ እውን ክፈልጠን ኣይደልን እየ፣ ዝዓርኪ። ንሓንቲ ክፈልጠን ኣይደልን። ስኒ እንታይ ኢኻ ዘኪርክኒ? ሓደ ነይሩ ቁዙበይሲ፣ ናይ ኮሌጅ ተማሃራይ እዩ። ኣኣብ ደቂቕ፣ ኣኣብ ደቂቕ ዕላሉስ፣ ኣብ ሰከንድ ይር ከለና፣ ኣብ ፎርዝ ይር ከለና፣ ኣብ ግራጁዌሽን፣ ኣብ መመረቕታ፣ ውይ! ምሁር እየ ክብል ኢሉ ድዩ? ኣቲ ረዶይ፣ ኣብዚ ኮይኑ እምበር ኣብቲ ምዕቡላት ሃገራት እኮ ፈርስት ዲግሪ ከምዚ በቃ መሃይምነት ምጥፋእ ማለት እኮ እዩ። ኣትበይ እሞ ኢልዎ፣ ሕሉፍ ሓሊፍዎ ዝበለኒ ዶ ግዳ ክሓኬኪ? ሓደ ግዜ ሲ በዚ ኣስመራ ዩኒቨርሲቲስ ወክ እናገበርና ንመጸልኪ። ተምሃሮ ናይ ኮሌጅ ሕጂ እክብ ዝበሉ ነይሮም ኣብቲ ኣፍ ደገ። ሓደ ካባታቶም ዓው ኢሉ ሰሓቐልኪ እሞ፣ ግምጥል ኢሉ ርእየልኪ ወይ ዓርከይ ከኣ፣ ኣታይ ራእዩ እዚ? ኣሳሕቑስ ከም ናይ ኮሌጅ ደይመስል። ኣታ ትብል ዘለኽ ናይ ወላዲተይ። ናይ ኮሌጅ ከመይ ኢሉ ዝስሕቕ? እንታይ ፈሊጠ? ገለ ኢሉ ዶ ስሕቕ? ወይ ረቢና እኮ ክንዲ ሓሪእልኪ። ኣንቲ ጓራ ጽቡቕ እንድዩ እኮ ከተሓሪእልካሲ ሓድሽ ክዳን ክግዘልካ እኮ በሃል። ኣቲ እዚ እኮ በይኒ። ዋ፣ ኣምላኽ ደኣ ንኽልቴና ኣብ ሓንቲ ካብ ምውዳቕ የድሕነና እምበር፣ ክሳብታ ንሓዳር ትኾነና ንሕዝሲ ኣኣፍቀርትና ከይንረአ ተሰማሚዕና ኢና መስለኒ። ኖ፣ በዚ እሞ ኣይትሰከፍ። ምኽንያቱ ልክዕ ከም ባህሪናን ጠባይናን፣ እቲ ንመርጾ እውን ስለ ድፈላለ ኣብ ሓንቲ ኣይንጋጠምን ኢና። ሕጂ ግን ድሓር ቆጸራ ኣለካ፣ ንስኻ እውን ተስእ፣ ያላ ንኺድ። ዋይ ወዲ ባህሊ ብሞይተ። ኣነ እሞ ሓደ ሰዓት ሙሉእ ከይተጸበየትኒ ፈጺመ እንደ ደይከዳ፣ ግደፋ ፍጭም ኢላ ትጸበየኒ። ናይ ብልብኻ ድያ? ናይ ብልበይ እወ። ዋ፣ እንታይ ክትረክብ? ጓል ኣንስተይቲ ኮፍ ኢላ ክትጽበየካ ጽቡቕ ኣይኮነን። እሞ ነዚ ክቁዝፈይ ዶ መሓባይ ገለ ትብልዮ? ዋይ፣ መሓዛኺ እኮ እሞ። ካምፓስ፣ ካምፓስ፣ ካምፓስ እናበለ ኮምፓስ ህይወተይ ክዘራርገለይን ኣብ 11th ግሬድ ከም ዘቋረጽኩ ከዘኻኽረኒ ምስ ጀመረ፣ ኣይሰሙን ናይ ወርሒ ኤክስ ሂበዮ። እዋ፣ ደንጉየኺ ከማን ረዶይ ማዕረይ። እዋ። ስኒተይ፣ እወይ ኣነ፣ ሕማም ጎረቤት ተመሓላላፋይ ክብሉኻስ ከምዚ እዩ። እሞ ኣነስ ከምኡ ኮይነ ኣለኹ ማለት ድዩ? ረዶይ፣ ሳላ ዕድልኪ ብዙሕ መጽሓፍ ስለ ዘየንበብኪ፣ ከም ናቱ ጌርክስ ጠራዕራዕ ኣይበልክን፣ ዋ። ዋ፣ ኣቲ ርግምቲ እምበር ብዙሕ ተንብብስ ካብኡ ምገደድኪ ማለት እኮ። ረዶይ ማዕረይ፣ ኣነ ከምኡ ኣይበልኩን። ተደሊኺ ግን ባዕልኺ መልእያ። ሳላ ዘንበብናስ እኮ ኣተሓሳስባ ሰባት ቆብ ነብል ኣለና። ኣታ ግደፈን ጥራይ፣ ነዚአን ገዝ ዝበለ ወዲ ይፈትዋን እየን። ኣብኡ ፍጭም ኢላ ትጸበየኒ። እንታይ ከ ደኣ ትብል? መንበስበስታኻ? ስምዓኒ፣ ጓል ኣንስተይቲ ክብርቲ እያ፣ ክትከብር ከኣ ኣለዋ። ዋይ፣ ኣነ ሓደ ነገር ክነግረካ እየ። ጓል ኣንስተይትን መንፊትን ሳልሳዮም ከኣ ኣሎ መስለኒ። እዚ ሃበኒ እሞ እዚ ከም ዝገብርኦ እዚ ኣዴታትና። ክትሓግዘኒ? መስፈ እንታይ እሞ ክብለ? ሕልበት። ራብዓዮም ከማን ከበሮ ኣሎ። እዞም ኣርባዕቲኦም ከይተደከሩን ከይተጸፍዑን ፈጺሞም ኣይሰምዑን እዮም። በል ኣነ ከኣ ምሳኻ ፍጹም ኣይሰማማዕን እየ። ታቦትን ጓል ኣንስተይትን ኩሉ ግዜ ክኸብሩ ኣለዎም እየ ድብል። ከይደ ጥራይ። እዋ፣ ንዕባ። እባ ሸክስፐር እንታይ ኢሉ ንገርኒ? ከማን ኣንባቢት ኩኒ። ኤ፣ ሮደይ በጃኺ። ኪዲ፣ ቆጸራይ ከይትሕልፍለይ ኢለ እምበር ንዓኽስ ኣይነግርን እንዳበልካ ምጭናቕኪ ነይሩ። ክብሪ ቆጸራ ንምግላጽ እንድዩ። ንሰብ ካብ 5 ደቂቕ ተጸብዮ ቅድሚ 7 ሰዓት ምምጻእ ቀሊል እዩ። ዋይ ሞይተ! እዚኣስ ናትኪ እያ መሓዛይ፣ ወሪድዎ ሸክስፒር ከተላግብሉ ደኣ ደሊኺ እምበር። ንስኻ ርእየካ እንድየ ዘለኹ፣ ዘረባ ኣምጺእኻ ኣብቲ መሳርዕኻ ኢኻ ተእትወኒ። ያላ፣ ኣነ ክኸይድ ክገድፈካ ዝዓርከይ። ኣረ በል ዓርከይ፣ ሃበልካ ደኣ። በል ሓሳብ ኣብኡ ከለኻ ሃባ። ክበ እምበተ ደኣ ትውስኽ ኢኻ? እኽለኒ ናብ ጥራይ ደሓን ሃባ። በቃ እሞ ምሸት ደውለለይ። ዋ። ከይደ ጥራይ ቻው። ዋ። ናይ ቆጸራ መጽሓፍቲ እንዳደለኺ ኣንብቢ ኢኺ። ደሓን እታ መጽሓፍ ሒዘልኪ ክመጽእ። እቶይ። ሰላም። ሰላም፣ ኮፍ በሊ። እንታይ ክሰምዓኪ? ቅድሚ ሰሙን ሎማዓንቲ ቆጺርካኒ ኔርካ። ኦኬ። ናይ ቅድሚ ሰሙን ቆጸራ ዘኪርክዮ? ናይ ግድን ከኣ እምበር። በቲ ሓደ ጉዳይ ሰጠን ብምህንጣይ፣ በቲ ካልኣይ ከኣ። በቲ ካልኣይ ከ እንታይ? መለያ ባ? ከምዞም ተፈቲና ኢሎም ዝብጥሩ መወዳእታ ከይትኸውን እምበር፣ ኣብዘን ሰለስተ መዓልቲ ዝተመላለስክወን ኣቀራርባኻ፣ ኣዘራርባኻ፣ ጽሬት ኦፊስካ፣ ካብ ኩሉ ኸኣ እዛ ጥዕምቲ ጨናኻ ካብ ኣእምሮይ ምቕባል ኣቢና ንወርሕ። ወርሕ? ቅድሚ ሰሙን ዶ ይኾንኪ መጺኺ ነይርኪ? ምናልባት ንዓኻ ሰሙን ይኸውን፣ ንዓይ ግን ኣዋርሕን ኮይንና ንቐኒ። ዋው፣ ኣዚኺ ኦፕን ጓል ኢኺ። ክገርመኪ፣ ኣብዚ ግዜ እዚ ሓንቲ ጓል ኣንስተይቲ ንወዲ ተባዕታይ ድሕሪ ፈትያቶ ኣፍ ኣውጺኣ ፈትየካ ክትብሎ ኣጋጢሙኒ ይኹን ሰሚዐ ኣይፈልጥን እየ። ኣፍ ኣውጺኣ? ኣፍና ደኣ ክንብለል ከለና ደይኮነን ዝወጽእ። ግን ከኣ እኮ ኣነ ኣድኒቐካ እምበር ሓቲተካ ድየ? ሪኢኺ? ጓል ምዃንኪ ከይተርፍ ንድሕሪት ተመሊስኪ። ኣጆኻ ኣይምለስን እየ። ነጻ ኾንካ ምዝራብ ካብ ወለደይ ዝወረስክዎ እዩ። እተን ሰኣን ምዝራበን ንዝፈትዎም ኣወዳት ከሲረን፣ ብዘይፈትዎም ተመንጢለን ሓዳር ምስ ገበራ ደሓር ሽዑ ዝጠዓሳ ብጣዕሚ እየን ዘሕርቓና እዩ። ሕጅስ ብሓጺሩ ንፍቕሪ ዲኺ ትሓትኒ ዘለኺ? ንዓሻ ደርጉሓሉ፣ ንለባም ከኣ ኣምተሉ ትብል ምስላ ኣላ። ዓሻ ኢኻ ኢለ ስለ ዘይሓሰብካ ደርጉሓልካ ኣይትጸበ። ዋው። ከማኺ ዓይነት ኦፕን ጓል ኣጋጢምናትኒ ትፈልጢ? ልክዕ ከምዚ ከማኺ ኦፕን ጓል ክደሊ ብዙሕ እየ ጽዒረ። ጻዕሪ እኮ መዕወቲ እዩ። ኦኬ። ስኒት ተስፋይ ሓቂ? ልክዕ ጽቡቕ ኣለኻ። ሰዓት 9 ነይራ ቆጸራ። ኦን ታይም መጺኺ። ከይገርመካ 10 ጉደለ መጺአ ነይረ። እታ ሰዓት ክሳብ ትኣኽለለይ ግን ኣብ ደገ ኮይነ ክጽበያ ጸኒሐ። ኦኬ። እሞ 9ሲ ናብ ኣፍ ልባ እየ መጺአ በልኒ። ኦኬ። እንተ ደኣ ኣፍ ልቢ ገለ ምባል ኣድለየ። 9 10 ጎደል ማለትሲ 9 ኣብ ርእሳ ስለ ዘይኮነ። እሞ ማራ ኣትሒትካዮ። ዓይኒ፣ ኣፍንጫ፣ ኣፍ እኮ ነይሮም እኮ እዮም። You're right። ግን ኣነሲ ካብ ክሳድ ንላዕሊ ኩሉ ግዜ ርእሲ ኢለ ስለ ዝጽውዕ። ሓደ ደሓን ይኹነልካ በቃ። ግን ብምንታይ ዝያዳ ኣድኒቐኪ መሲለኪ? ኣብ ግዜ ዘለኪ ኣጠማምታ ብጣዕሚ ዝነኣድ እዩ። ኣነ ብግዜ ዝጻወት ሰብ፣ ግዜ ደየኽብር ሰብ ይንዕቆ ጥራይ ደይኮንኩ ኣዝየ ድፍንፍኖ። ከይገርመካ ናተይ ሳንኳ ኸኣ ሻርፕ እዩ። ኣብ ናይ ቁም ነገር ቆጸራ ወላ ሓደ ሰብ ዝቐድመኒ የለን። ኣብ ሰዓተይ ከማን ዘይኮነ ቅድሚ ሰዓተይ እየ ዝርከብ። ኢምፕረሲቭ። ኦኬ። ጽቡቕ። እዚኣ ኣብቲ ቤት መዝገብ ምለስያ ኢኺ። ጽቡቕ። ታንክ ዩ። ኡፍ። ሽኮሪና። እወ፣ ንዓኺ። ሓንሳብ። ኮፍ በሊ፣ ኮፍ በሊ ሽኮሪና። ገጌካ ወይ ተጋጊኻ ኣለኻ? ደሓን ቅድም እሞ ተረጋጊኺ ኮፍ በሊ። ንፋለጥ ዲና? ኖ፣ ኖ፣ ኣይንፋለጥን ኢና። ኣነስ ኣደንጊጽክኒ እየ ጸዊዐኪ። ኢሂ፣ ዘይትፈልጠኒ ዳ ብምንታይ ኣደንጊጸካ? ኣቲ ኣነ እዞም ጓል ኣንስተይቲ ዝጻወቱ እንደሽካዕሉና ኣወዳት ኣብ ቤት ፍርዲ ከሲስካ ኣቐፍዶም እዩ ዝመጸኒ። ኣበሃህላኻ ኣይተረድኣንን። ሕጂ ንስኺ ትመስሊ ሕጻብኪ ድስተ፣ ኬፍ ደለኪ፣ ቁም ነገረኛ ጓል ትጥለሚ? ዋ፣ ተጠሊመ ድየ? መን እዩ ከ ዝጠልመኒ? ሰብ ተጋጊኻ ኣለኻ ዝሓወይ። ኖ፣ ደሓን ኮፍ መበሊ፣ እንታይ ኮንኪ ዘይትጥለሚ? ኣብዚ ብጀካይ ካልእ ወዲ የለን። ዋ፣ ሕጂ እቲ ዝቖጸረኪ ወዲ ወይ ጠሊምኪ ኣሎ ወይ ደንጉዩ ኣሎ ማለት እዩ። ርግጸኛ ዲኻ? ዋ፣ ርግጸኛ ፈረቓን እወ። ዋ፣ ከመይ ጌርካ ትፈልጥ? ምናልባት ኣነ ደንጉየ ተጸቢዩኒ ከይዱ ተኾነ። ኖ፣ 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 እዚ ክኸውን ኣይክእልን እዩ። ሰብ ፍሉጥ እንድዩ። ንስኺ ጥቕሚ ቆጸራ ትፈልጢ፣ ለባም ወረጃ ምዃንኪ ናይ ላቦራቶሪ መርመራ የድልየክን እዩ። ብናይ ሳይኮሎጂ ትዕዝብቲ ውልከይ። ፈሊጠ። ኮሜድያን ዲኻ? ዋ፣ እንታይ ማለትኪ እዩ? እንተዘይኮንካ ተዋስኦ ፈትን እሞ ክትዕወት ኢኻ። ኣቲ ሽኮሪና፣ እንታይ ደኣ እዚኣ ባጫ ድያ ትኾን ደላ ወላ ልግጫ? ናይ ብሓቂ ዝኾነ ወዲ ይደፍረኒ፣ ኮኾብ ክኸቢድ እዮም ዝብሉኒ እሞ ንስኻ ግን ብቐሊሉ ቀሪብካኒ። እሞ እንታይ እዚ ናተይ ባህርያት ደስ ኣይበለክን? ከምዚ ናተይ ባህርያት ዘለዎ ወዲ ቅጭ ገለ እዩ ደምጻልኪ? ኖ፣ ዝፈትዎ ባህሪ እምበር። ዝገርመካ ኣብ ገዛ ንበይነይ እንድየ ዝቕመጥ፣ ክቱር ጽምዋ እዩ ዘለኒ። ዘዘናግዓኒ ሰብ ብጣዕሚ እዩ ዘድልየኒ። ክላእ፣ እሞ ዕድል ኣይገበርክን። እቲ ከዘናግዓክን ጽምዋ ክሰብረልክን ዝተጸበኽዮ ቆጸራ ጠሊሙ ናብ ተወሳኺ ብስጭትን ጭንቀትን ደርብዩኪ። እዚ ወያል ደንጉዩ ድዩ ድኾን ደሎ ዋላ ጠሊሙ? ኣቲ ናይ ብሓቂ እየ። ኣነ ቆጸራ ዝጠልም ሰብ ብጣዕሚ እዩ ደሕርቐኒ። እሞ ድማ ንሓንቲ ሳክት ጓል ከይኮንስ ንከምዚ ከማኺ ኬፍ ዘለዋ ጓል። ባእ፣ ንጓልሲ ከምቲ ሸክስፒር ዝበሎ 7 ሰዓታት ቀዲምካ መጺኻ ትጽበያ እምበር፣ 5 ደቂቕ ተጸብያ? ኣንባቢ ዲኻ? ኣንባቢ ዲኻ? ኣንባቢ ዲኻ ካብ ትብልኒ ላይብሬሪ ዲኻ ተትብልኒ ምሓሸኒ። እንታይ እሞ ዝዕድለኛ ኣፍቃሪኺ መጺኡ ክወስደኪ እምበሪ፣ ኣብዚኣ ምሳይ ኮፍ ተትብሊ ነይርኪ፣ ቁሩብ ተትጸንሒ። ንስኺ እውን ኣንባቢት ስለ ትመስሊ፣ ብዙሕ ፍልጠት ሼር እናገበርና፣ ብዙሕ ሓሳባት ካባይስ ምተመገብኪ ነይርኪ። በል፣ ኣነስ ኣብዚ ከባቢ ስለ ዝኾነ ገዛውተይስ ኢለ ክዘናጋዕ ኢለ እየ መጺአ እምበር፣ ዝቖጸረኒ ሰብ የለ፣ ወላ ዝኣሰረኒ ሰብ የለን። ናይ ብሓቂ ድያ? እወ። ዋው፣ ኣሜዚንግ። ብኻልእ ኣዘራርባስ ዓርኪ የብለይን ትብልኒ ኣለኺ። ዓርኪ ዘይምህላው እሞ እንታይ የገርም? ናይ ብሓቂ ዲኺ? እስኺ ትመስሊ ኬፍ ደለኪ ጓልስ ዓርኪ የብልክን? የብለይን። ክላእ፣ እሱ ደይኮነ፣ ኣነ ኣይኣምነክን እየ። በል፣ ኣነስ ባህጊ ልበይ ክሳብ ትልግሰለይ እዛ ምድሪ ክነብር እየ ብዘይ ኣፍቃሪ እዩ ጭርሖይ። ዋው፣ ኣቤት ልቦና፣ ኣቤት ልቦና። ኣቲ ገለ ዓይነት ልቦና እዩ ደለኪ። ንመጀመርያ ግዜ ኣነ ጽብቕትን ለባምን ጓል ንዓኺ ክረክብ ኣለኹ። ያኔለይ፣ ክብረት ሃበለይ። ግን ኣብዚሕካለይ። ኖ፣ ኖ፣ ይብዛሕኩልክን። ንስኻ ከ እስከ ንገረኒ ሓቂ፣ ኣፍቃሪት ኣላትካ? ዋ፣ ንዓይ ደኣ ነይረናኒ። ኖ፣ ማለትሲ ነይራትኒ እንድያ፣ ግን ኣብ ሰዓት እዚ በይነይ ደለኹ፣ ናጻ እየ ዘለኹ። ሂ፣ ብምንታይ ተፈላሊኹም? ኣቲ ምስ ብኣኻ ደይትግደስ ጓል፣ ኣብ ቆጸራ ደንጉያ ጦቕ ተብለካ ጓልሲ ከመይ ጌርካ ትነብር? በቃ ማራ ሰልቺኒ፣ ዓቕለይ ጸቢብኒ። ብድሕሪኡ ከ ስለምንታይ ዘይፈተንካ? ብድሕሪኡ ደኣ እንድዒ እንታይ ፈሊጠ ኢልክኒ ኢኺ። ግን ከኣ ምናልባትሲ እታ ፈጣሪ ጽሑፍተይ ድበላ፣ ናተይ ድበላ መናብርተይስ ንስኺ ትኾኒ። ክትጽብቒ ከኣኒ ኬፍ ኣለኪ። እንታይ እሞ ክእዝዘልኪ? ኖ፣ በቃ፣ ሓደ፣ ታንክ ዩ። ኖ፣ ኖ፣ ማኪያቶ ክሰቲ እንዲኺ መጺኺ፣ ማኪያቶ ክእዝዘልኪ። እዋ፣ ማኪያቶ ሓፍተይ፣ ሓሰብኩ። ኖ፣ ኖ፣ ሓፍተይ፣ ማን ዲኻ? ጽዕዱ በለ፣ ጽዕዱ፣ እዋ፣ ጽዕዱ ዝበለት ማኪያቶ ግበርላ። ሕራይ፣ እሺ። ሄሎ ዩኤለይ። ሄሎ ስኒተይ፣ ደሓን ዲኺ? ታክሲ እንድየን ዘየለዋ ኮይነን። ታክሲ የለዋን? ካብ ገዛ ሰዓት ክንደይ ዲኺ ወጺኺ? ዋ፣ እንታይ ማለትካ እዩ? ማለተይ ዶ? እወ፣ እንታይ ማለትካ እዩ? እዚኣስ ሕቶ ኢልኪ ዲኺ ሓቲትክኒ? እንታይ ኢልካ? ኣቲ ትሰምዕኒ ዲኺ? መጺኺ ዲኺ ክብለኪ ኣለኹ። ዋ፣ ንኸይመጽእ ዲኻ ቆጺርካኒ? ኣቲ ጓል ካልእ ዘረባ ምጽናሓልኪ ሰይኪ ዘረባ ኣይትፍተሊ። እሂ፣ ኣላሚት እያ ዋላስ ጓል ኣላሚት እያ ሰሚዕካ? ንሱ ደኣ ኣበይ ክትረኽብዮ? ዓቢ ሞያ እንድዩ። እቲ ዘረባ ከ መን ክኣልመልኪ? ስማዕ እስከ። ኣንቲ ጓል ስነ ስርዓት ግበሪ። ንዓይ ስማዕ እስከ ኣይትብልኒ ኢኺ። ዋ፣ እንታይ ደኣ ክብለካ? ስማዕ ተባሂልካ ደይሰማዕካስ ኣይትስማዕ ክብለካ? ኣቲ ጓል? ኣቲ ጓል እሞ ኣይትብለንን እንዲኻ? ሕራይ፣ ኣቲ ሰበይቲ። ሕተቲ ከጽንሓልካ። ትመጽእ ዲኻ ኣይትመጽእን? እመጽእ እንድየ ዘለኹ። ንስኻ ድላይካ በል። ኣነ ግን ታክሲ ክጽበ ኣብ ጎደና ልዕሊ ሰዓት እኮ እየ ተገቲረ ዘለኹ። ደሓን ናቱ። ትመጽእ ዲኺ ትመጽእ? እንታይ ማለትካ እዩ? እሞ እንታይ ክምለስ? መን ተመለሲ ኢልኪ? ተመለሲ ድብል ቃል ካብ ኣፈይ ወጺኡ? ዋላ ቃል ብቓላ ተዘይበልካያ፣ ኣዘራርባኻ ግን ከምኡ እዩ ዘስምዕ። ሕጂ ትንታነ ክመጽንሓልኪ? ልክዕ 40 ደቂቕ ተጸብየኪ ኣለኹ። ናባይ ሰዓት ክንደይ ክትበጽሒ? እታ ታክሲ ናተይ ስለ ዘይኮነት ኣብዚ ኣምጻትኒ። ኣሃ፣ ትመጽእ ዲኻ ደለኻ? እሞ ማሳዋ እያ ካባኻ ትሃድም ዘላ። ሕጅስ መን እዩ ድሕጭጭ ዘሎ? ኣታ እዚ ሕጫጨ ደይኮነ ናይ መልስኻ መልሲ እዩ። መጽእ ኣለኹ ትብለንስ ልዕሊ ፍርቂ ሰዓት እኮ ተጸብየካ። ኣይ፣ እወ፣ ንሳስ ሓቂ ከለኺ። ሓቅኺ? ሓቅኺ እንታይ እየ ክገብሮ ኣነ? ኩሉ ግዜ ሓቅኺ መምስ ደንጎኻ ኣበይ እየ ከሽርፎ ኣነ? እሞ ደሓን፣ ከምኡ ምባል ዘይገድፎ። ነየናይ ኢኻ ትገድፎ? ንኹሉ። ንኹሉ? ዋላ ንፍቕሪ? መን ከምኡ ኢልኪ? ኣነ ነቲ ምድንጓይን ሓቂ ከለኺ ምባልን ኢለኪ። ኣታ ሓወይ፣ እንድሕር ምድንጓይ ገዲፍካዮ እኮ ሓቅኽን ዘይሓቅኽን ምባል ኣየድልየካን። ሕጂ ብልክዕ ኣበይ በጺሕካ ኣለኻ? ኣብ ጥቓኺ ኣለኹ። ኣብ ጥቓይ ድኣ ደይርእየካ? ኣንቲ ቀሪበ እየ። ብልክዕ ኣበይ በጺሕካ ኣለኻ ንገረኒ። በቃ፣ ክልተ ኣንጎሎ ተሪፈና ኣለዋ። ተኾነት ከኣ ሳልሰይቲ ኣንጎሎ ኣላታ። ሓራይ 5 ደቂቕ። ኣንቲ መን 15 ደቂቕ ኢልካ? 10 ደቂቕ ትኣኽለኒ እያ። እዎ፣ ታክሲ ደኣ የለዋን ክትብሊ ደይጸናሕካ? ታክሲ ደኣ ናበይ ከይደን? ወይለይ፣ ተመሊስኪ ከኣ ንዓይ ትሓትኒ ኣለኺ? እንድዒ፣ ብኻርታመ ምኻድ ገዲፈን ብሰማይ ምኻድ ጀሚረን ይኾና። ኣስሒቕካና። ታክሲ የለዋን ማለተይ እኮ ከምቲ ሓደ ሓደ ግዜ ዝጠፍኦ እየን ጠፊኤን እምበር፣ ታክሲ ደኣ ከም ሎም ዘይበዝሓ ናበይ ክኸዳ? ኩሉ ባዕልኺ ክትብልዮ ዘለኺ። ቀልጥፊ ጥራይ። ንስኻ ታክሲ ክመጻ ብጸሎት ሓግዝ። እንታይ ደኣ? እንታይ ኣነ ክጻወት ኣለኹ? ደሓን፣ ንስኻ ተላገጽ። 5 ደቂቕ እንድሕር ሓሊፋ ግን ኣብዚ ኣይትረኽበንን ኢኻ፣ ሕራይ? ሕራይ። ንዓኽስ ከምኣ ደኣ። ሕጂ በኣ ፍጭም በሊ። ኣንጭዋ። በል በል ዕድል ጌርካ ኣለኻ። ታክሲ መጺኣ ኣላ። ታክሲ! ሓደ ሰብ። በቃ ቻው ቻው። እዚ ቆጸራ ንበይነይ ከም ዝኾነስ ዕድል ጌርካ ኣለኻ ኢላትኒ። ጽቡቕ። ኡፍ፣ እዋይ። እውይ ስኒት መሓዛይ ግዳ ሓቃ ክትከውን እያ። ሰብኣይ ቅብጥር ተሓዝካዮ ነጥር ክበሃል እኮ ከምዚ እዩ። ኣቲ ሮዲ፣ ኣብዚ ከለኹ ዲኻ ደዊልክለይ ጸኒሕኪ? ኣነ ኸኣ ማሳዋ ተበልክኒ ባጽዕ እኮ ኣይመስልን። ማሳዋ ክወስድ ዳኣ ትብልኒ። ኣነ ውሽጢ እየ ጸኒሐ። ጸላእየይ፣ ኤይ፣ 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 ገዲፉ፣ ዋይ፣ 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 ኡይ ዘይብል። ደሓር ካን ደስ ዝበለካ ሕተተለይ፣ ብስነ ስርዓት ተቐጺዐ ዓብየ። ኣቲ ጓል፣ ስነ ስርዓት ግበሪ። ተቐጺዐ ከም ዝዓበኹ ኣብ ሰዓተይን ግዜይን ምምጸይ ምስክረይ እዩ። ኦኬ፣ ኣነ ኸኣ ቆጸራይ ስለ ዘይመጻኹ፣ ስለ ዝደንጎኹሲ፣ ብስነ ስርዓት ኣይዓበኻን። እቶም ወረጃታት ወለድኻሲ፣ ብስነ ስርዓት ኣይዓበኹን ኢኻ ትብልኒ ዘለኺ። እሞ ኣብ ገዛ ስለ ዘይሓደርኩስ ባራ ሓዲረ ማለት እዩ? ኣቲ ቁሩብ ባሕፈሪ፣ ኣነ ኣብ ሓንቲ ጉዳይ ክልተ ግዜ ድጋገ ሰብ ማራ እየ ድሕሪ ቀኒ እብለኪ ኣለኹ። ሕር ሕራይ ገይረ እምበር ኣስሚዕካ። ፋይቶ ድየ ኣነ ምሳኻ ዝሓድር? መን ፋይቶ ኢልኪ? ኣነ ብፍታውኪ ኢለኪ። እሞ ኣይፈተኹን። ሕልናይ ኣይኣዘዘንን። እንታይ ኮይነ ኢልኪ? ዋ፣ እስከ ሓቂ ተዛረብ፣ ኣነ ኣብየካ ድየ? ዋ፣ ኣያበኽንን? ጽቡቕ፣ ተደይ ኣቢኽን ደኣ በዛ ጥቓና ኣብዛ ሰባና ከማን ኣላ ሆቴል። ንዕና ኣብዚኣ ኬድና ንሓሳጅ። ኣነ ስለ ዝፈትዎ ንዓይ ክትብል ትኸይድ። ዋ፣ ሳዕስዒት የሕመኒ እዩ። ኮፍ ኢልካ ትርእየኒ። ኣሃ፣ እስኺ ምስ ካልኦት ኣወዳት ዳሳዕሳዕኽስ ኣነ ኮፍ ኢለ ክርኢ? እሱ ዶ ኮነ እሞ ምርጫኻ? ዋ፣ እሞ ከም ኣፍቃሪኺ ደይኮነስ ከም ዋርድያኺ ኢኺ ትርእይኒ። እወ ዋርድያይ። ኣነስ ዋርድያኺ? ኣቲ ጓል በጃኺ መሓርኒ እብለኪ ኣለኹ ከይተጋጊኒ። ከይተጋጊኒ? ኢሂ ከይተጋጊኒ ክትሃርመኒ? ኣንቲ ጓል በጃኺ ባ ግደፍኒ። ደሓር ከኣ ተሃረምኩ ዋላ ተደኮርኩኽስ ኣፍቃሪተይ ደይኮንክን? ኣፍቃሪትካ? ናይ ሰዓት ክንደይ? ናይ ሰዓት 7። እንዳተጨቃጨቅናስ ንበኣስ ዲና ዘለና ኢልካ ትሓተኒ ኣለኻ? ምጭቕጫቕ እኮ ሓደ መግለጺ ፍቕሪ እዩ። ኣታ ኣነ ይልምነክን እየ፣ ናይ ሰብኣይን ናይ ሰበይትን እየ ንግበር ድብለኪ ዘለኹ። ደይለ ሞንኩ? እስከ ሰብኣይ። ትጉብእ እያ ሒተካ። ፋራ። ንኻልእ።